والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح الفل، صباح الورد والياسمين، صباح الأمل، صباح الأمل. ናይ ግድን ኣመል ክህልወና ኣለዎ፣ ተስፋ ክህልወና ኣለዎ። ተስፋ ዘለዎ ወጋሕታ፣ ሰላም ዘምጽእ፣ ምስምማዕ ዘምጽእ፣ ቅሳነት ዘምጽእ ረቢ ልዓለሚን ንኩሉ ሰብ ኣብ ሙሉእ ዓለም ረቢ ይግበረሉ። اللهم آمين። ምስ ኩሉ ደቂ ሰባት ኣብ ኩሉ ዓለም፣ ኣብ ሕማቕ ዝወደቑ ሰባት፣ ኣብ ሽግር ዝወደቑ፣ ምስኣቶም ከኣ ኩሉ ግዜ ልብና ከምቲ ዝለመድናዮ እንዳሓዘንና እንዳጓሃና ኢና። ብኢድና እኳ ዋላ ሓንቲ ክንገብር ተደይከኣልና፣ ግን ኣትሊስት ብመጠኑ ኤምፓቲ ዝበሃል ነገር ስለ ዘሎ፣ እሱ ከኣ እዚ ኤምፓቲ እዚ ከኣ ረቢ ልዓለሚን ተፈጥሮ ገይርዎ ኣብ ኩሉ ወዲ ሰብ። ምስ ዝሓዘነ ክትሓዝን፣ ምስ ዝተሓጎሰ ክትሕጎስ፣ ከምኡ ስለ ዝኾነ ረቢ ልዓለሚን ንሕና ካብኣቶም ረቢ ይግበረና። ዋላ ሓንቲ ክንገብር ተዘይከኣልና እታ ዱዓ ኣብ ኢድና ዘላ ዱዓ እያ። ዱዓ ክንገብር ኢና። ረቢ ልዓለሚን ንኩሉ ሰብ ካብ ኩሉ ሽግር ረቢ የውፃዮ። ንዝሓመመ ረቢ የሕውዮ፣ ንተኣሰረ ረቢ ይፍትሓዮ። ከምኡ እዩ ዝብል ዲንና፣ دين الإسلام الحنيف። እስልምናና ጥዑም እስልምና፣ ምሽ ከምዚኦም ሙናፊቂን ዘበላሽዎ ዘለዉ። ብዛዕባ ሙናፊቅ ኢለ እንደ ፅሒፈልኩም ዘለኹ። እዚኦም ሙናፊቂን ኩሉ ግዜ ኣለዉ። ኩሉ ግዜ ካብ እስልምና ካብ ዝመፅእ ጀሚሮም ስጋብ ሕጂ ወላ ንዘለኣለም ክህልዉ እዮም። إن المنافقين في الدرك الأسفل من النار ኢልዎም ረቢ ልዓለሚን። ካብኣቶም ረቢ የድሕነና። ሙናፊቂን ማለት ከኣ ሓደ ሕብረተሰብ፣ ከምዚ ካንሰር ከምኡ ዓይነት እዮም። ካንሰር ሕጂ ኣብ ሓደ ኣካል ተኣትዩ እንታይ ይገብሮ? ቀስ እንዳበለ ነቲ ይበልዖ፣ ነቲ ይበልዖ፣ ነቲ ልቢ ይበልዖ፣ ነቲ ከብዲ ይበልዖ፣ ነቲ መዓንጣ ይበልዖ፣ ስጋብ ኩሉ ወዳዲኡ ዝኸይድ ማለት እዩ። ምክንያቱ ኻላስ ሓንሳእ መፅኡ ኣይገድፈካን እዩ። ካልእ ሓንሳእ ኣትዩ ካንሰር፣ ሕጂ ሰብ ተሓመመ ካንሰር ከም ዝብልዎ ሓንሳብ ተመፅኡ ሲ ወላ እኳ ኦፕሬሽን ገይሮሞ ወላ ገለ ገይሮሞ እንደገና ክምለስ ይኽእል እዩ። ኩሉ ግዜ ኤኒታይም ወላ እቶም ሓካይም ከምኡ እዮም ዝብሉ፣ ኣብ ዝኾነ እዋን ክምለሰካ ይኽእል እዩ። ስለዚ ተኣማሚንካ ክትነብር ኣይትኽእልን ኢኻ። ምስ ሙናፊቕን ዘለዎ ሕብረተሰባት ከዓ ተኣማሚንካ ኣይትነብርን ኢኻ። ረቢ ልዓለሚን ከዓ እዚኦም ኩሉ ግዜ ከም ዘለዉ ከም ዝህልዉ ከዓ ነጊሩና እዩ። المنافقين إخوان الشياطين ተባሂሎም፣ ኣሕዋት ናይ ሸያጢን እዮም። ናይ ሸያጢን ኣሕዋት እዮም። እዚኦም ኩሉ ግዜ ሕጂ ክንዕዘብ ዘለና ንሕና ከም ተኸታተልቲ ናይ ኩሉ ነገር፣ ብሃይማኖት ድዩ ብገለ ድዩ ብገለ ኩሉ ክንዕዘብ እንከለና እዞም ሙናፊቂን ኣስተባህሉሎም። ሙናፊቃን እዩ ዝበሃል ብትግርኛ፣ ሙናፊቅ እዩ ዝበሃል መስለኒ ብዓረብኛ ሙናፊቅ እዩ። ብስዊድን ሂክላረ ይበሃል። ሂክላረ ክልተ ዝገጹ። ረቢ ልዓለሚን እንታይ ኢልዎ መስለኩም? وإذا قيل لهم آمنوا بالله قالوا أنؤمن كما آمن السفهاء። እዚኦም ሱፋሃእ፣ እዚኦም ዘይረብሑ ሰባት ዝኣመኑ ንሕና ክንኣምን ኣይንኣምንን ኢሎም። እንደገና ከዓ ረቢ ልዓለሚን፣ وإذا قيل لهم لا تفسدوا في الأرض፣ ኣንቱም ኣብ መሬት ኣይተበላሽዉ፣ መሬት ኣይተጥፍኡ፣ ሰብ ኣይተጥፍኡ፣ ዘርኢ ተጥፍኡ፣ ሃገር ኣይተጥፍኡ ኢልዎም ረቢ ልዓለሚን። لا تفسدوا في الأرض፣ فساد في الأرض ኣብ ረቢ ልዓለሚን ብጣዕሚ ይጸልኦ። ሓደ ካብቲ ዓቢ ገበን ገይሩ ዝወስዶ ረቢ ልዓለሚን ወዲ ሰብ ሰላሙ ክተስእኖ ከለኻ፣ እቲ ቆልዓ ኣብ ኣማን ኣብ ናብራ ዝነብር ዝነበረ ንዕኡ ሰላሙ ክተስእኖ ከለኻ፣ እተ ሰበይቲ፣ እቶም ዓበይቲ፣ እቶም ኣብ መሳጊድ፣ እቶም ኣብ ቤተክርስትያን፣ እቶም ኣብ ሲናጎግ ኩሎም ዳዕዋ ዝገብሩ ሰባት እዚኦም ዱዓ ንረቢ ዝልምኑ ልምሂም ንዕኦም ምስንባድ ረቢ ኣይፈትዎን እዩ። ጦርነት እኳ ተገዲድካ እኳ ጦርነት ተገበርካ፣ ولا تعتدوا፣ ولا تعتدوا ኢሉ ረቢ ልዓለሚን። ገደብ ኣይትሕለፉ። ገደብ ከይሓለፍኩም ንዝደፈረካ ክትደፍሮ ትኽእል እንዲኻ፣ ላኪን ሓታ ኣብቲ ምድፋር ከማነይ ገደብ ኣለዎ። ولا تعتدوا፣ ከይትሓልፉ፣ ካብ ገደብኩም ከይትሓልፉ። ኣብነት ሓደ ሰብ ዓይንኻ ኣንቂሩካ ዓይኑ ተንቁሮ፣ ፍቀድ እዩ ከምኡ ክትገብር፣ ግን እቲ ዝበለጸ ዓፉ ክትብል፣ እቲ ዝበለጸ ክትሰማማሕ፣ እቲ ዝበለጸ ተሰማሚዕካ ክትከይድ ዳኢ ዝእዝዝ እምበር፣ ሕማቕ ዝገበረካ ሕማቕ ግበሮ ኣይብልን እዩ። ግን ኣለዎ። መን እዩ ኸንኢ መሰል ዘለዎ ንኸምኡ ገይሩ ክምልስ ኩሉ በቦትኡ ኣለዎ። ማንም ሰብ ኣይኮነን። ሕጂ እቶም ሙናፊቂን ስብሓንላህ፣ ኩሉ ግዜ ኣብቲ ሕብረተሰብ ምስ ኩሉ እዮም ዝኾኑ። ተስተውዕሉሎም እሞ ምስ ኩሉ እዮም ዝኾኑ። ምሳኻ ይኾኑ፣ ምስቲ ሓደ ይኸውን፣ ምስቲ ሓደ ይኸውን፣ ምስቲ ሓደ ይኸውን፣ ምስቲ ሓደ ይኸውን። ስለዚ ክንዕዘብ ክንክእል ኣለና። እዚ ምስ ኩሉ ዝኸውን ሰብ፣ ንኩሉ ሰብ ክሕጉስ እየ ዝብል ሰብ ሓሳዊ እዩ። በቲ ረቢ ዝበሎ ክሕጉስ ተኾይኑ እምበረይ፣ መርገጽ ዘይብሉ ምስቲ ነቲ ሓቅኻ ይብሎ። ነቲ ከይዱ እወ፣ ንሕና እስላም ከምዚ ተወጺዕና፣ ከምዚ ክንገብር ኣለና፣ ከምዚ ክንፈጥር ኣለና ይብል። መሊሱ ከዓ ውሽጢ በቶም በካ ምስቶም ካልኦት ከይዱ ከዓ እወ፣ ዘይተወሃርሞም፣ ዘይጸጊቦም እዮም፣ ዘይከምዚኦም ኮይኖም ኢሉ ከዓ ይዛረብ። ኸጢር፣ ብጣዕሚ ሓደገኛ እዩ። ሙናፊቅ ክነግረኩም ብጣዕሚ ሓደገኛ። ወላሂ ረብል ዓለሚን ከዓኒ ንዕኦም መቕጻዕቲ ኣቐሚጥዎ ዘሎ ዓጂብ ዓጂብ እዩ። ንምንታይ? እቲ ጉድኣት ስለ ረቢ ጥራይ እዩ ዝፈልጦ፣ ካልእ ኣይፈልጦን እዩ። መዓኩም መዓኩም፣ ዓለይኩም ዓለይኩም፣ ምሳኹም ምሳኹም፣ ኣንጻርኩም ኣንጻርኩም ዝኾኑ እዚኣቶም እዮም እቶም ኣብ ሕብረተሰባትና ኩሉ ግዜ ክነስተውዕለሎም ዝግብኣና። ምቀኛ ከሩቅ ኣይመጣም ይብሉ፣ ኣምሓሩ ክምስሉ ከለዉ ሓቆም እዮም። ካብ ርሑቕ ኣይኮነን ዝመጸካ ጸላኢ፣ ኣብቲ ውሽጥኻ ዘሎ ጸላኢ እዩ ዝኸፍአ። ኣብ ጥቓኺ መሓዛኺ ኮይና ኣብ ሓዳርኪ ብትን ተብለልኪ እታ መሓዘይ ቀንዲ ትብልያ እያ። መሰለን ኣብ ስራሕኻ ምስ ሓላፊኻ፣ ከባእሰካ ዝጽዕር ብጣዕሚ ትፈትዎ ተኽብሮ፣ እዚስ ናተይ ኢልካ ዝሓሰብካዮ ርኢናዮ ኢና። ኣብ ህይወት ብብዙሕ ተመክሮ ርኢና ኢና። ክንደይ እስልምና ከምዚ ክኸውን፣ ንዑ ዋጽኡ፣ ንዑ ገለ፣ እንዳበሉ ክንደይ፣ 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 ክንደይ ተገቢሩ መስለኩም? ኣበይ ኣለዉ እዚኣቶም ሕጂ? ኣበይ ኣለዉ እቶም ከምኡ ዝብሉ ነበሩ? ንሰብ ግን ካብ ግዚኡ መቸም ረቢ ደኣ ኣጅር ክተበሉ እቲ ዝገብሮ ዝነበረ ሰብ እምበር፣ ብኣኣቶምሲ ክንደይ፣ ክንደይ እንታይ ሽሙ እዩ ተገይሩ። ግን የለን፣ ኣብ ዓላማ ጠጠው ኢሉ ናይ ብሓቂ ንሊላህ ኢሉ ዝሰርሐ፣ እቲ ኣብቲ ፈተናን ኣብቲ ፊትና ክበዝሕ ከሎ ሽዑ እዩ ዝፍለጥ። ተመምዮም፣ ከምዚ ገይሮም ተመምዮም፣ ተመምዮም፣ ተመምዮም። መን እዩ ሓቀኛ፣ መን እዩ ሓሳዊ፣ መን እዩ ወረኛ፣ መን እዩ መባእሲ፣ መን እዩ ንስልጣን፣ መን እዩ ንሊላህ፣ መን እዩ ርኢኹም? ኩላህና ኣብ ኩሉ ፈተና ክመጽእ እንከሎ ኩላትና ኢና ንፍተን። ኩላትና ንፍተን። ካባት ጀሚሩ ኩላትና ንኣቱ ኢና። በታ ንዛረባ ዘረባ ቃል ክንሕተት ኢና። በታ ዝገበርናያ ድጋፍ ክንሕተት ኢና። ስቕ ኢልካ ኣይኮነን። ስቕ ኢልካ ዝሕለፍ ኣይኮነን። ወሊዛሊክ፣ እዚኦም ሙፍሲዱና ፊል ኣርድ ኢልዎም ረብል ዓለሚን። እዚኦም ኣብ መሬት ብልሽውና ዝፈጥሩ ማለት እዮም። ምክንያቱ ሓደ ሰብ፣ ኣልፊትና ኣሸዱ ምን ኣልቀትል ኢሉ ረብል ዓለሚን። ንሪኦም ንሰምዖም ኣለና ሕጂ። ትማሊ ናይ ዲን ይዛረቡ ነይሮም፣ ሕጂ ወፂኦም ከዓኒ ካልእ ይዛረቡ ኣለዉ። ኣስማት ከይጠቐስና መቸም ኣይጠፍኣኩምን እዩ ባዕልኻትኩም። ገሪምኒ፣ ገሪምኒ። በቲ ሓደ ወገን ኣይገርመንን። ንምንታይ ይመስለኩም? ኣነ ኩሉ ግዜ ዝኣምን፣ ረብል ዓለሚን ውዒሉ ሓዲሩ እቲ ሓቂ ከም ዘውፅኦ ፈልጥ እየ። ማይን ሓቅን እንዳሓደረ ይጸሪ ይብላ በዓል ኣዴታትና። እዘን ምሁራት ኣዴታትና። ኣነ ብዙሕ ምስላ ማዕለሽ ተደዊሉ መስለኒ ኣቋሪጹ ተደምሰሰ ከዓ መሲሉኒ ነይሩ። እንታይ ክብለኩም ኢለ፣ ኣደይን ዓባይን ኩለን ዝብልኦ ዝነበራ ምስላታት ይጽሕፎ ነይረ። ደፍተር ኣለኒ፣ ኣበይ ከም ዘቐመጥክዎ እንድዒ እምበረ፣ ደፍተር ኣለኒ። ብዙሕ ምስላታት፣ ብዙሕ ምስላታት ነይሩ። ሓንቲ ካብቲ ምስላታት ዝዝክሮ ዘይርሳዕ፣ ኣነ እያ ዝዓርከለኒ ዝተረፍ ዝሞታ ይዓብዳ ትብል ነይራ ዓባይ። ሕጂ እዚኣ እንታይ ማለት እዩ? ደሓር ይሓትት እየ ኣነ ከዓ። እቲ ምስላ እንተዘይተረዲኡኒ እንታይ ማለት እዩ? እንታይ ማለት እዩ? ኣነ ዝዓርከለኒ ዝተረፍ ዝሞታ ይዓብዳ። ያዕኒ እተን መሓዙታ ሲ ካብተን ዝሞታ ሲ ይጽለላ፣ ዘይረብሓ ይኾና። ያዕኒ ዕድል የብላን። ኣነ ምስተን ተን መቃርብተይ ኩለን ሲ ኣነ ዝዓርከለንስ ኣነ ምሕዝነት ዝገብረን መሓዙት ሲ፣ ገሊአን ይሞታ፣ ገሊአን ከዓ ይጽለላ ማለት እዩ። ሕጂ እንታይ እዩ ከምኡ ክበሃል እንከሎ፣ እቲ መቃርብትኻ፣ ረብል ዓለሚን ዕድል ተዘይሂቡካ ማለት እዩ። ትኽክለኛ ሰብ ዘይኮነ እንድሕር ተረኺቡ ወይ ድማ፣ ከምቲ ስኻ ትጽበዮ ዘይትደልዮ እንድሕር ኮይኑ ይመስለኒ፣ ከምኡ ተረዲኡኒ። ናይዚ ምስላ እዚ ካልእ ተረድኦ ተሊኩም ከዓ ንገሩኒ። ዝኾነ ኮይኑ ሓቂ እዩ፣ ብጣዕሚ ሓቂ እዩ። ስለዚ ሕጂ ከዓ ንጠንቀቕ፣ ንስምዓዮም፣ ንርኣዮም። እቶም ሙናፊቂን እንታይ ከም ዝብሉ ዘለዉ ስምዕዎም ኢኹም፣ ተዓዘብዎም ኢኹም። ኣብቲ ዲን ስፔሻሊ ክመጽእ ከሎ ከዓ ንዓኣቶም መራሕቲ ናይ ሃይማኖት ኣይትግበርዎም፣ ኣይትግበርዎም። ድሕሪ ሕጂ ተጠንቀቑ። ማንም ሰብ ኣይኮነን መራሒ ናይ ዲን ዝኸውን። ማንም ሰብ ክንደይ ሓሳዊ፣ ክንደይ ቀጣፊ፣ ክንደይ ተጠቃሚ፣ ክንደይ ተበለጸኛ፣ ክንደይ እስልምና ብሽሙ ዝጥቀመሉ፣ ንባዕሉ ናይ ባዕሉ ረብሓ ነብሱ ረብሓ ክገብር ኢሉ ዝጥቀመሉ ብዙሕ ስለ ዘሎ ንሕና ክንፈልጥ ኣለና፣ ክንክእል ክንመሚ ኣለና። ብሕልፊ እዚ ሓድሽ ጀነሬሽን ስቕ ኢሉ ሆም ዝበለ ሁ ኣይበል። እሱ ክብለኩም ደልየ። ሎምቕነ እዚኣ ናይ ሕፀር ዝበለት መልእኽትታት እያ ዘላ። ምክንያቱ ምስቲ ኣሕዋል ምስቲ ስራሕ ምስ ኩሉ ስለ ዝኾነ። ስለዚ እንታይ እዩ እቶም ሙናፊቂን ሲ ከመይ ጌርና ንፈልጦም እንድሕር ኢልና ኣለዎም ዓላማታት ኣለዎም። ረብል ዓለሚን ኣብ ቁርኣን ነጊሩና ረሱል ሰለላሁ ዐለይሂ ወሰለም ንጦርነት ክወፅእ ከሎ ሓታ ንሱ እሳቶም ከይወፁ ምሳኻ ኢሉ ረቢ ከልኪልዎ። ከይወፁ ምሳኻ ተባሂሉ። ምክንያቱ ጉድኣት ከምፅኦም እምበረይ እንታይ ሽሙ ኣይሕግዝዎን እዮም። ኣብቲ ጦርነት ሲ ኮነ ኢሎም ኣብቲ ውሽጢ ክንደይ ዝሓባርኹ ስለ ዝነበሩ፣ ኮነ ኢሎም ሰብ ከፈላልዩ ስለ ዝደልዩ ነበሩ፣ ኮነ ኢሎም ረሱል ሰለላሁ ዐለይሂ ወሰለም ከይዕወት ዝገብርዎ ዝነበረ ፃዕሪ ብጣዕሚ ዓቢ ፃዕሪ ስለ ዝኾነ ረብል ዓለሚን እዚኣቶም ምሳኻ እንድሕር ከይዶም ያዕኒ ብጀካ እንታይ እዩ ዝበሃል ስዕረት እምበረይ ዓወት ኣየምፅልካን እዮም ከይትወስዶም ኢልዎ ረብል ዓለሚን ነግሮ ነይሩ። ንኣኑ ዋሒ በዓል መን በዓል መን በዓል መን እከለ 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 ኢሉ ከማን ሙናፊቂን ከም ምዃኑ ይፍለጡ ነይሮም እዮም። ግን ረሱል ሰለላሁ ዐለይሂ ወሰለም ራሕማ ስለ ዝኾነ ንራሕማ ስለ ዝመፀ እዞም ሙናፊቂን እዚኦም ኣኪቡ ኩሎም ምቕታል ኣይጠፍኦን ነይሩ። ግን ኣይቀተሎምን። ምክንያቱ እዚ ጠባይ እዚ ዘይቋረፅ ጠባይ ንዘለኣለም ስለ ዝኾነ። ደሓር እቶም ሙናፊቂን ከዓ ሰለስተ ነገር ብሰለስተ ነገር ክንፈልጦም ንኽእል ኢና። ከምቲ ሓዲስ ረሱል ሰለላሁ ዐለይሂ ወሰለም ዝበለ ኢዛ ሓደተ ከዘብ፣ ተተዛሪቡ ይሕሱ፣ ሓሳዋ እዩ። ሓሳዊ እንድሕር ኮይኑ ሙናፊቅ እዩ። ሙእሚን ኮይኑ ክሕሱ የብሉን። ወኢዛ ወዓደ ኣኽለፍ፣ ፕሮሚስ ዝኣተዎ ነገር ድማ ዝኾነ ይኹን ሰብ ዝኾነ ይኹን ሰብ ሰብኣይ ኣብ ሓዳር ድዩ መንግስቲ ኣብ ስልጣን ድዩ ኣብ ገለ ድዩ ፕሮሚስ ይኣቱ ፕሮሚስ ይኣቱ ፕሮሚስ ይኣቱ እንድሕር ኣብቲ ፕሮሚስ ዝኣተዎ ወይ ድማ ኣብቲ ቃል ዝኣተዎ ዘይተግበሮ ኣብ ተግባር እንድሕር ዘይውዒልዎ ሙናፊቅ እዩ። ኣሕድ ሙናፊቅ ዘይትኽእሎ እንታይ ኣለካ ትዛረብ፣ ዘይትገብሮ እንታይ ኣለካ ክገብር ኢልካ ፕሮሚስ ትኣቱ። ከምዚ ሕጂ ናይ ኣሜሪካ መራሒ እንህለ ምስዞም ኩሎም ኣስላም እንዳኸደ ይዛረብ ኣሎ። ንሕና ከምዚ ክንበኩም ኢና፣ ነፃ ክንበኩም ኢና፣ ከምዚ ክንፈጥረኩም ኢና ኢሉ ክንደይ ይቀባጠር ኣሎ፣ የቕርቦም ኣሎ። እስኪ ክንርኢ ብተግባር ክንርኢ፣ ንሕና ክንርኢ። መርዓት ፅባሕ ትኾነ ሓማት ኢሎሞ። ክንርኢ ሕጂ ኣፍታ ተግባር ሲ ክንርኢ ኢና እምበር ቅድሚ ሕጂስ ክንደይ ፕሮሚስ ከምኡ ዘይኣተዉ እንድዮም፣ ክንደይ ተዛረቡ እንድዮም። ዘይንሳቶም ከማን እቶም ፕሮሚስ ዝኣተዉ ከማን ኣይከፍኡን። እቶም ፕሮሚስ ዝኣተዉ ክንገብር ኢና ኢሎም ብተፈላለየ ሰብ ተፀቢዎ ተስፋ፣ ምክንያቱ ሰብ ተስፋ ኣይቆርፅን እዩ። ሓደ ጥዑይ ድኾን ረቢ ይምፅእ ይህበና፣ ሓደ ድኾን ከምዚ ይገብረና ኢሉ ኩሉ ሰብ ንኩሉ ሰብ ስለ ዝምልከት እዚ ጉዳይ እዚ ከዓ ናይ ግድን ተስፋ ኣይቆርፅን እዩ። እዚኦም ማለት እዮም ሓስዩ ተዛሪቡ ይሕሱ። ንሳቶም እኳ ብጣዕሚ ብዙሕ ግዜ ኣብ ዘረብኦም ብዙሕ ሓሶት ኣይትረኽበሉን ኢኻ። ምክንያቱ በቲ ናይቲ ሰብ ምስዳቅያ ወይ ድማ እምነት ክኸስሩ ስለ ዘይደልዩ ወፂኦም ሓሶት ኣይዛረቡን እዮም። እዚ ሓደ ኣለዎም። ግን ብካልእ መንገዲ ገይሮም ከዓኒ ብድሕሪት እዮም ዝሕስዉ። ሰብ እንዳሰምዖም እንዳረኣዮም ኣይኮነን። ኣልምሂም ሓሰውቲ ፕሮሚስ ዝኣተዎ ኣብ ቃል ኣይኣትዉን። ወኢዛ እቱሚና ኻን፣ ኣማና እንተሂብካዮ ድማ፣ ኣማና እንተሂብካዮ ከዓኒ ክያና ዝገብር ኻይን ማለት እዩ። ኻይን እንድሕር ኮይኑ ብተፈላለየ መንገዲ ክያና እኳ ኣሎ እዩ። ንስኻ ንኣብነት ንስኺ መሓዛኺ ዝኣመንክያ ናይ ህይወትኪ፣ ናይ ምሽጥርኪ፣ ናይ ደቅኺ፣ ናይ ሰብኣይኪ እምንቲ መሓዛ እያ ኢልኪ፣ እምንቲ መሓዛ ኢልኪ ተማኽርያ፣ ትነግርያ፣ ትዛረብያ፣ ትሓትያ። ምፅእ ኢላ እሳ ብድሕሪትኪ ኮይና ግን ንስኺ ኣብ ገዛኺ ወላ ሓንቲ ዘይሓሰብክዮ እዛ መሓዛይ እንዳበልኪ እሳ ግን ክያና ትገብር። ንኻልኦት ብድሕሪት ከይዳ ትዛረቦም፣ እዚኣ ደኣ ከምዚ እንድያ፣ እዚኣ ከምዚ እንድያ፣ እዚኣ ከምዚ እንድያ ኢላ ትዛረበልኪ ትውዕል። እዚኣ ኻይና፣ ዋሕዳ ኻይና። ኻይና ስለ ዝኾነት ካብ ምንታይ ተላዒሉ እዩ እዚ ኩሉ ዝመፅእ ከ እንድሕር ኢልና ከዓ ቅንኢ፣ ሓሰድ፣ ከራህያ፣ ፅልኢ እዚታት ስለ ዝመፀ እዩ። ካብ ቅንኢ፣ ካብ ውሽጥኻ ዘሎ ሕማቕ ንፅቡቕ ንሰብ ዘይምናይ፣ ካብ ረቢ ከዓ ይኣኽለና እዩ፣ እዚ ዘሎ ኩሉስ ይኣኽለና እንድዩ፣ ንዓይስ ዝለኒ እንድዩ፣ ኣልሓምዱሊላህ እንታይ ጎዲሉኒ ዘይምባል፣ እዚ ኩሉ ፅልኢ ዘምፅእ ዘሎ ኣብ ደቂ ሰባት። ምክንያቱ ማ ዒንደላሂ ላ የንፈድ፣ ኣብ ረቢ ንኩላትና ሂቡና ሲ ኣይውዳእን። ግን ረብል ዓለሚን ንኩላትና ነናትና ዝበና ክፈትነና ስለ ዝደለየ እዩ። መን እዩ ዘመስግን? ድኻ ኮይኑ ዘመስግን፣ ሃፍታም ኮይኑ ዘመስግን፣ ጥዕና ዘለዎ ዘመስግን፣ ዝሓመመ ዘመስግን፣ ውላድ ዝሰኣነ ዘመስግን፣ ውላድ ዘለዎ ዘመስግን። ወለኢን ሸከርቱም ለኣዚደነኩም ኢሉ ረብል ዓለሚን። ተተመስግኑ ክውስኸኩም እየ ኢሉ። ሰላም እንዳሃለኻ ሰላም የብልናን ኢልካ ኣብ ጸልማት ኣለና እንድሕር ትብል ኮንካ፣ እሞ እቲ ጸልማት ከኣ ትፈደል ይብለካ ረብል ዓለሚን። እናለ ጸልማት ደሊኻ ነርካ፣ ጸልማት ስኢንካ፣ ሃ? ጸልማት ውሒዱካ፣ እንካ ሕጂ ከኣ ዝበለጸ ጸልማት ከኣ ኢሉ ይበካ። ስለዚ፣ እቶም ኣብ ላዕሊ ኮይኖም ከኣ ዘካይድዎ እዚ ናይ ዓለምና ዘለዉ ከኣኒ ካብዚኦም ኣይወጹን እዮም። ካብ ሙናፊቂን፣ ካብ ሙፍሲዲን፣ ካብ መስላሕጅይን ጥቕሚ ዘለዎም። ሕጂ ንሕና ነብስና ክነውጽእ ኣለና። ንሕና ኣብ ዘይእትወና፣ ኣብ ዘይምእተዊትክን ኣብ ዘይመንጠቢትክን ኣይትእትዋ ኢድክን ኢሎም። በዓል ኣዴታትና ዝብሎ ምስላ። እዚ ትምህርቲ ናይ በዓል ኣዴታትና እዩ። ረቢ ይርሓመለን፣ ረቢ ንጀና ይበለን። ኣምዋትና ወኣምዋት ልሙስሊሚን ናይ ኩላትና። ወላሂ፣ ብሰላም ከሎ ግዜአን ገዲፈንኦ እዚ ዱንያ ከይደን። ሕጂ ኣብ ዘይእትወና፣ ኣብ ዘይግድሰና ወይ ኣብ ዘይእትወና ጉዳይ ኣይንእቶ። ትማሊ ካብቶም ዱዓት ዝበሃሉ ዓበይቲ ዝነበሩ ርኢናዮ። ሎሚ ጽሑፍ እንታይ ኣውጺኦም፣ እንታይ ይዛረቡ ኣለዉ? ስብሓንላህ፣ ስብሓንላህ። መን እዩ ምስዳቅያ ክቦም ሕጂ? ኣነ ሕጂስ ኢስላሚይን ኮይኖም ንእስልምና ዝካትዕሉ ዝነበሩ፣ ኣነ ሕጂ ክኣምኖም እየ? ኣይኣምኖምን እየ። ድሕሪ ሕጂ ንእስልምና ተሲእና ኣለና፣ ምረጽና ተዝብሉኒ ኣይመርጾምን እየ። ለኣኑ ኣብዛ ኩነታት እዚኣ ተፈዲሖም እዮም። ኣብዛ ኩነታት፣ ጽንኩርቲ ኩነታት እዚኣ ተፈዲሖም እዮም፣ ወጺኦም እዮም። ሌላን ጉሌላን ዝገብር ንህዝቢ ወላ ንመዝሉም፣ እዚ ንማንም ሰብ ክውክል ኣይክእልን እዩ። ኢላ ኣብዞም ሙናፊቂን ተኣትዩ ማለት እዩ። ምስቶም ሙናፊቂን ተኮይኑ ጸገም የብሉን። ኣማ ምስቶም ሓቀኛታት፣ እቶም ናይ ኣንብያታት መንገዲ፣ ኖ፣ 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 ኣይኮኑን እዮም እዚኣቶም። ስለዚ ንሕና ነስተውዕል፣ ንተዓዘቦም፣ በዓል መን እዮም? ስቕ ኢልና ዝዘራረበ ሰሚዕና ሰብ፣ እዚ እኳ ከምዚ ይብል ኣሎ፣ እዚ እኳ ኣፉ ዝሃቦ ደኣ ኩሉ የንጋህልል፣ ኩሉ ይዛረብ፣ ኩላህና ንዛረብ ኣለና። ንዘረባ ደኣኒ። ላኪን እስኻ ካብቲ ዘድልየካ ዘረባ ቡፌ መግቢ ክቕረብ እንከሎ እንታይ ኢና ንገብር? ቡፌ መግቢ ፈይጥኩም ኣለኹም፣ መርዓ ትጸዊዕኻ ቡፌ ትዕደም። እሱ ኸኣ እንታይ እዩ? በብዓይነቱ መግቢ ኣሎ ማለት እዩ። ኣልጫ ኣሎ፣ ደርሆ ኣሎ፣ ስልሲ ኣሎ፣ ሽሮ ኣሎ፣ ሓምሊ ኣሎ፣ ዋላ ጓዕ ኣሎ፣ ኩሉ ዘሎ ኣሎ። ሕጂ እስኻ እታ ትሰማምዓካ መግቢ ኢኻ ትፈልጥ። እታ ከብድኻሲ እንታይ ትሰማምዓ? ብርስን ትምትሞ በሊዕኻ ከብድኻ ዘይሰማምዓካ ተኾይኑ፣ ጥር ኢልካ ናብ ብርስን ኣይትኸይድን ኢኻ። ስጋ ዘይሰማምዓካ ተኾይኑ፣ ናብ ስጋ ኣይትኸይድን ኢኻ። እታ ትሰማምዓካ መግቢ፣ እታ ዓቅንካ፣ ካልኦት ሸሓኒ መሊኦም ይወስዱ ኣለዉ ኢልካ፣ ሸሓኒ መሊእኻ ምሽ ትወስድ፣ እታ ከብደይ ኣነ ክንዲኣ ትሕመላ። እዚኣ ሸሓኒ እዚኣ ንዓይ፣ ኣነ ንዓይ ትሰማምዐኒ ከብደይ ኣምጺኤ ይበልዕ ማለት እዩ። ሕጂ ኸኣ ከምኡ እዩ። ኩሉ ሰብ ይዛረብ ኣሎ። ኩሉ ናይ ባዕሉ ካናል ኣለዎ። ኩሉ ናይ ባዕሉ ዩቱብ ኣለዎ። ኩሉ ናይ ባዕሉ ኣኽባር ኣለዎ። ሕጂ ንሕና መን ኢና ንሰምዕ እዩ ዘሎ እቲ ሕቶ። ኣይነርክበሉን ከማን ንኩሉ ሰብ ክንሰምዕ። ሓቂቀተን ሕጂ ብዙሕ ሰብ ደዊሉ ሰሚዕካ ዶ ሰሚዕካ? ወላሂ ኣበይ ክሰምዕ፣ ኣበይ ኣርኪበሉ ወሪድኒ። እተን ኣነ ዝሰምዐን ግዜ ከማን እንተ ዝገብረን ተርኪበ እየ ከማን ጽቡቕ። ስለዚ እቲ ንሕና ንሰምዖ መን እዩ? እንታይ እዩ መርገጹ? እንታይ ዓላምኡ? እንታይ ይብል ነይሩ ቅድሚ ሕጂ? እንታይ ይብል ኣሎ ሕጂ? እንታይ ኢኸ ክብል ጽባሕ? ክንሓስብ ኣለና። እዚኦም እቶም ሓደገኛታት ናይ ሓደ ሕብረተሰብ ኣብ ኩሉ ዘለዉ እቶም ሙናፊቂን፣ ሙናፊቂን ረብል ዓለሚን ኢልዎም። ዕቃብ ናሃቶም፣ ዓዛብ ናሃቶም ኣብቲ ዝኸፍአ ጀሃነም፣ እቲ ጀሃነምሲ ኣብቲ ታሕቲ ፍደርክ፣ ፍደርክ ማለት ኣብቲ ዝተሓተ፣ ኣብቲ ዝወዓየ ኣብኡ እዮም ረብል ዓለሚን ክጠብሶም ኢሉ። ንምንታይ? ጸላኢ ተኾይኑ ጽቡቕ እዩ። ጸላኢኻ ኣግሂዱ ጸላኢኻ ዝኾነካ ኣይትጽልእዎ። ጸላኢ፣ ኣትሊስት ጸላኢ ብማዕዶ ኮይኑ ስለ ዝርእየካ፣ ወላ እቲ ናሃትካ ሕማቕን ጽቡቕን ክዛረብ እንከሎ ትመሃር ኢኻ ብዙሕ ነገር። ንምንታይ? ብኻልእ ዓይኒ እዩ ዝርእየካ ዘሎ። ፈታዊ ዓይኒ ኣይኮነን ዝርእየካ ዘሎ። ፈታዊ ካብ ጎንኻ ዘሎ ኩሉ ግዜ ግን ጽቡቕ ኣለኻ፣ ቀጽለሉ፣ ደሓን ገለ ክብለካ ይኽእል እዩ። እሱ ኣየማዕብለካን እዩ። ዘንጨብጭበልካ ኩሉ ግዜ ኣየማዕብለካን እዩ። መን እዩ ዘማዕብለካ? እቲ ኩሉ ግዜ ብዓይኒ ጸላኢ ዝርእየካ። እሱ ብዛዕባ ናትካ ክዛረብ እንከሎ፣ ክጽሕፍ እንከሎ፣ ተነብብ ከለኻ፣ ኣሃ፣ እቲ ናትካ ደዒፍ ጎኒ ትፈልጥ፣ እቲ ናትካ ጠንካራ ጎኒ ትፈልጥ። ስለዚ ብጋህዲ ምዃኑ ከኣ ንዓኻ ይጠቕመካ እዩ። ተጠንቀቕ ዓለል ኣገል። ኣማ ሓው መሲሉ፣ ፈታዊ መሲሉ፣ ናትካ መሲሉ፣ ኣብ ውሽጥኻ ኣትዩ፣ ኣብ ጉሌኻ ኣትዩ፣ ቋንቋኻ ተዛሪቡ፣ እ? ኣነ ንዓኻ ብጣዕሚ እየ ዝፈትወካ ክብለካ ጸኒሑ፣ መጺኡ ብድሕሪኻ ካራ እንተ ገይሩ ተሃሪሙካ፣ እዚ ዝኸፍአ እዩ። ፈኩሉ ግዜ፣ ያዕኒ፣ እቲ ሰብ፣ ኣብ ታእሽሙ ዘውዕሎ፣ ዘውድቆ፣ ኩላትና ማለት እዩ ደቂ ሰባት፣ እቲ መልሓስ ጥዑይ ዝዛረብ፣ ካብያ በዓል ጣፍሲ በዓል ኣፍ፣ በዓል ኣፍ ዝበሃል ምስላ ኣሎ ምሽ? ከምኡ ማለት እዩ። ሓደ ሰብ ተበዲሉ እንዳሃለወ እቲ ሓደ ዘረባ ስለ ዝኽእል፣ ንሱ ተዛሪቡ ከብፅሕ ስለ ዝኽእል፣ እቲ ክዛረብ ዘይኽእል ግን ትሩሕ ዓለ። ላኪን ረቢ ኣሎ እዩ። ረቢ ኣሎ። ያኒ ዩምሂል ወላ ዩህሚል። ለኣንሱረነሁ ወለው ባዕደ ሒን ኢሉ ረብል ዓለሚን። ንተዘለመ ሰብ ረብል ዓለሚን ኢሉ ወለው ባዕደ ሒን፣ ወላ ድሕሪ ክንደይሲ ክዕውተ ኢሉ። ንምንታይ? ዓወት ንባዕሉ እንታይ እዩ? ሓቂ ክወፅእ ከሎ ዓወት እዩ። በቃ እቲ ሙናፊቅ ምዃኑ ክፍለጥ ከሎ ዓወት እዩ። ካብኡ ዝዓቢ ዓወት የለን። እንታይ ትደሊ ካብኡ ንላዕሊ? እንታይ ክግበረልካ ትደሊ? ወላ ሓንቲ። ፈሊዛሊክ ረብል ዓለሚን ካብዞም ሙናፊቂን እዚኦም ረቢ ካብቲ ህይወትና፣ ካብቲ ኩሉ ነገር ረቢ የርሕቐልና። ረቢ ክሸፎም ከዓ ኩሉ ግዜ ዱዓ ንግበር፣ ረቢ ክሸፎም። ምክንያቱ ተተኸሺፎም ሰብ ሓንጎል ኣለዎ፣ ኩሉ ሰብ ይሓስብ እዩ፣ ደንቆሮ ኣይኮነን፣ ክርዳእ ክእል እዩ። ሸር በሉለይ፣ ላይክ ኮመንት ከዓ ጸሓፉ፣ ላይክ ወላ ገለ፣ ኣይትስነፉ። ተሃኪኩም ድዩ? ወላስ ዘረባ ይዓጀበኩምን እዩ? እስከ ንገሩኒ። ላይክ ኮመንት ኣይትስነፉ። ምክንያቱ ኢሎሞ እቲ እዚ ሶሻል ሜድያ ዘጽንሖ እቲ ማሽን ስለ ዝኾነ፣ ማሽን ዝርድኦ ላይክን ኮመንትን ስለ ዝርድኦ ብኸምኡ ስለ ዝፈርድ ንዕኡ ማለት እዩ። ሕጂ ኣይትስነፉ። ኩሉ ኣነ እንታይ እዮም ኩሉ ግዜ ላይክ ኮመንት ሸር ገለመለ ዝብሉ ይብል ነይረ። ለካ ጠቕሚ ኣለዎ እዩ እቲ ከምኡ ማለት ማለት እዩ። ስለዚ መታን ሓቢርና ክንጓዓዝ ብሕልፊ ከዓ ከመስግን ዝደሊ ንቱ ኣንቱም ኩልኻትኩም መሊእኹም ብኣውዲ ትሰድለይ ዘለኹም፣ ቴሌፎን ደዊልኩም ጽሑፍ ጽሑፍለይ ኣብ ጎኒ ከለና ቀጽሊ ኣጆኺ ትብሉ ብጣዕሚ እየ ከመስግነኩም ዝደሊ። ባረከላ ፊኩም፣ ጀዛኩምላ ኸይር። ሎማዓንቲ ጅምዓ ምዃኑ ኣይትረስዑ። ሰላት ዓለ ነቢ ነብዝሕ ሰለላሁ ዐለይሂ ወሰለም። እንደገና ከዓ ሱረተል ካህፍ ንቕራእ። ወተኽኢለ ከዓ ምሸት ሱረተል ካህፍ ወይ ድማ ፍርቂ መዓልቲ ገለ ኣብ መንጎ ስራሕ ኣብ ዕረፍቲ ተኽኢለ፣ ናይ በቐዳማይ ኣይውረድናያን ናብ ዩቱብ። ምክንያቱ ኣየርከብኩላን ከውርዳ እቲ ዝቕየር ነገራት ኣለዋ። ብሓደ ገይረ እንሻኣላ ከውርደን። ዩቱብ ተኸታተልቲ ከማን ኩልኻትኩም ከመስግነኩም ይደሊ። ምክንያቱ ናይ ዩቱብ ላይቭ ኣይገበርኩልኩም ስጋብ ሕጂ። በዚ ጽሑፍ ጥራይ እየ ዘንብቦ። ናታትኩም ከማን ከመስግነኩም ይደሊ። ባረከላ ፊኩም፣ ጀዛኩምላ ኸይር። ረቢ ኣብ ኸኸይሩ ኣብ ጽቡቑ የውዕለና፣ ይሕስበና። ከምቲ ንብሎ ኩሉ ግዜ፣ ኣላሁመ ኣሪና ልሓቀ ሓቀን ወርዙቕና እትባዑ። ሓቂ ሓቂ ርኢና ንሓቂ ክንክተል ረቢ ግበረና። ወኣሪና ልባጢላ ባጢለን ወርዙቕና እጅትናባ። ባጥል ምዃኑ፣ ሓሰት ምዃኑ፣ ደይ ሓቂ ምዃኑ ከዓ ኣፍልጠና እሞ መታን ንሕና ካብኡ ክንርሕቕ ዝብል ዱዓ ስለ ዘሎ፣ ወጀዓልና ሚመን የስተሚዑነ ልቀውለ ፈየተቢዑነ ኣሕሰና። ካብቶም ጽቡቕ ሰሚዖም ከዓ ጽቡቕ ዝገብሩ ከዓ ረብል ዓለሚን ይግበረና። ኣላሁመ ኣሚን። ወኣድኺልና ብራሕመትከ ፊ ዒባዲከ ሳሊሒን። ብራሕማ ናትካ ከዓ ጎይታይ መዓረይ፣ ካብቶም ራሕማ ዘለዎም፣ ካብቶም ረቢ ዝፈተዎም ሰብ ከዓ ኣብኣቶም ኣድርገና። እንታይ ዝበሃል፣ ጨምረና ወይ ድማ እንታይ ዝበሃል ብትግርኛ? ሕወሰና፣ ምስኣቶም ሕወሰና። ካብቶም ህዝቢ እዚኦም ግበረና። ኣላሁመ ኣሚን፣ ኣላሁመ ኣሚን። ለኣኑ ንሕና እንታይ ሓይሊ ኣለና? ንሕና እቲ ሓደ ረቢ ክኸውን ስለ ዘለዎ ኩሉ ግዜ ዓላማናን ተስፋ ክንቆርጽ ከኣ ከም ዘይብልና። ላ ተይኣሱ ሚን ራሕመቲላህ ኢሉ ረብል ዓለሚን። ዝኾነ ወላ ዝበደለ፣ ወላ ጌጋ ዝገበረ፣ ወላ ገለ ኩሉ ግዜ ካብ ረቢ ተስፋ ክቆርጽ የብሉ። ለኣኑ ኢሉ ረብል ዓለሚን፣ ራሕመቲ ወሲዐት ኩለ ሸይ። ናተይ ራሕማ ኣብ ኩሉ ነገር ተዘርጊሑ ስለ ዘሎ ስለ ዝበለ፣ ረብል ዓለሚን ከኣ ቀፉር፣ ራሒም ስለ ዝኾነ፣ ሽርክ ክንገብር ደኣ የብልናን። ሽርክ እዩ ዘይቀፍር ረብል ዓለሚን። ነዞም ሙናፊቂን ከኣ ረብል ዓለሚን ባዕሉ የርሕቐልና። ባዕሉ የርሕቐልና፣ ወባዕሉ ከኣ ንዓና ቀጥ የብለና፣ ኣብቲ ኢማንና፣ ናብቲ ዲንናን ዝመጸ ይመጸ ንፋስ፣ ኣላሁመ ሰብትና ዓላ ዲኒክ፣ ኣላሁመ ሰብትና ዓላ ዲኒክ ኢልና ዱዓ ክንገብረና። ኣብቲ ዲንካ ቀጥ ኣብለና፣ ለኣኑ ፊተን በዚሑ። ናይ ብሓቂ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ኣኽረት ዘማን ክመጽእ ክቐርብ እንከሎ፣ ፊተን ከቅጣዕ ለይል፣ በቃ ካብኡ ናብኡ፣ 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 እቲ ፈተና ናብኡ፣ ናብኡ እዩ ክመጽእ። ሕጂ ሪኢኹም እዚኣ ወዲኣ ነዕርፍ ከይመስለኩም፣ ካልእ ክመጽእ እዩ፣ ካብኡ ዝኸፍአ ክመጽእ እዩ። ሕጂ ካብኡ ዝኸፍአ፣ ካብ ዘለናዮ ዝኸፍአ እዩ ክመጽእ እምበር፣ ዝሓሸ ኣይኮነን ክመጽእ ንፊተን። ምክንያቱ ኣኽረት ዘማን ተቐሪቡ። ላኪን ምስዚ ኩሉ ተስፋ ኣይንቆርጽን። ረብል ዓለሚን ከኣኒ ጽቡቕ ነገር ከውርደልና ኩሉ ግዜ ክንልምን ኣለና። ወእቲ ንሕና ንብሎ ከኣ ኣብ ተግባር ክነውዕል ኣለና። ወሊዛሊክ፣ ሰላት ዓለ ነቢ ኣይንረስዕ፣ ወዱዓ ኣይትረስዑኒ። ካብቶም ኣህለል ጀና ኩላህና ክንከውን፣ ካብቶም ኣህለል ፍርዶስ፣ ካብቶም ኣልሙተሓቢነ ፍየ ዝበለ ረብል ዓለሚን፣ ንዓይ ኢሎም ተፋተዉ። ኣነ ሊላሂ ኢለ እየ ዝፈትወኩም፣ ኣይፈልጠኩምን ኣይትፈልጡምን፣ ሪአኩም ኣይፈልጥን፣ ሪኢኹምኒ ትርእዩኒ ኣለኹም ንስኻትኩም ብኸምዚ፣ ግን ብኸምዚ ብጋህዲ ተራኺብና ኣይንፈልጥን። ስለዚ ንሊላህ ኢና ተፋቲና። እዚ ንሊላህ ተፋተናያ ከኣ ክጠቕመና መታን የውመል ቅያማ ኮፍ ኢልና ከምዚ ኢልና ረቢ ንዝክር ነርና፣ መላኢካ ይዝክሩና፣ መላኢካ የስተቕፍሩልና ስለ ዘለዉ ኣብዛ ሰዓት እዚኣ ኣብ ኩሉ ዓለም ዘለና ንሰምዕ ዘለና ቀሊል ከይመስለኩም ዚክርላህ ማለት እዩ። እዚ መጅልስ ዚክር እዩ። ዝክር እዩ። ብንእሽተይ ብዕበ ይኹን ነታ ዲንና ጉዳይ ስጋብ ዝኾነ ንልዕል ዘለና ናይ ዱንያናን ኣኼራናን። እስልምና ናይ ዱንያ ናይ ኣኼራ ጥራይ ተዛረብ፣ ናይ ዱንያ ኣይተልዕል ዝበሃል እዚ ሶኢልካ እዩ። ናይ ፖለቲካ ኣይትእቶ፣ ናይ ፈጠራ ኣይትእቶ፣ ፖለቲከኛ ኣይኮንካን፣ ግን ናይ ፖለቲካ ኣይትዛረብ ኢሉ ዝኽልክለካ እስልምና የለን። ሓደ መዓልቲ ብዛዕባኡ ከዓ ዲፕሊ ኣንቢበ ተዘጋጀ ስጋብ ዝመፀኩም እስልምና እንታይ ከም ዝብል እንሻላ ተዓላ። ግን ንሕና ክንጥንቀቕ ከም ዘለና፣ መልሓስና ንኣክብ፣ ኢድና ንኣክብ፣ ኣብ ዘይኮነ ጉዳይ ኣይንእቶ፣ ኣብ ዘይኮነ ንዓና ዘይምልከተና ንሕና ክንውስኖ ዘይንኽእል ዘንቢ ኣይንእቶ። ምክንያቱ ኣብ ዝኾነ ሽግር መፂኡ ዘሎ ሕጂ ትርእይዎ ዘለኹም በዚ ደም እዩ ዝፋሰስ ዘሎ። ኣብ ደም ምእታው ማለት ከዓ ረብል ዓለሚን ዓቢ ዘንቢ ገይርዎ ስለ ዝኾነ ንጠንቀቕ ኩላትና። ያ ኢማ ንፅቡቕ ንተስእ፣ ንሕማቕ ግን ኣይንተስእ። ንሕማቕ ገበርቲ ተኾይንና ኣብ ገገዛና ዓፂና ኣፍና ሒዝና ሱቕ ንበል። ኣማ ንፅቡቕ ተኾይኑ ግን ረብል ዓለሚን ፅቡቕ እዩ ዝፈቱ፣ ዕርቂ እዩ ዝፈቱ፣ ሰላም እዩ ዝፈቱ፣ ምክብባር እዩ ዝፈቱ፣ ምትእምማን እዩ ዝፈቱ። እዝታት እዝታት ንክኸውን ግን ሰብ ክንሕግዝ ተኽኢልና ክእለት እተልዩና ግን ንሓግዝ በቲ ንኽእሎ። ለኣኑ ረብል ዓለሚን ፅቡቕ ስራሕ እዩ ዝፈቱ። الذين آمنوا وعملوا الصالحات ስለ ዝበለና ረብል ዓለሚን ካብቶም ጀማዓ ሶም ይግበረና። اللهم آمين، اللهم آمين. وآخر دعوانا الحمد لله رب العالمين. اللهم صل وسلم وبارك على محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. والسلام عليكم ورحمة الله وبركاته.